ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን ፍቕሪ እናተመነኹ፣ ንሎሚ መዓልቲ እውን ንእሽተይ ትሕዝቶና ሒዝና ቀሪብና ኣለና። ሰላም ምክትታል። ኣብ ዝሓለፈ ዝነበረ ትምህርትና ምናልባት ብዛዕባ ፐርሰናል ፕሮኖመን ዝብል ተማሂርና ነርና። ናቱ መቐጸልታ ኸኣ ሎሚ መዓልቲ ክንሪኦ ኢና። ኣብ ዝሓለፈ ብዛዕባ ፖሰሲቭ ፕሮኖመን እንታይ ምዃኑ፣ ፐርሰናል ፕሮኖመን እንታይ ምዃኑ ብሕጽር ዝበለ ርኢና ነርና። ናይ ሎሚ መዓልቲ ኸኣ ብዛዕባ ፍራገ ፕሮኖመን እያ ክትከውን ማለት እዩ። ሕጂ መቐጸልቲ ናቱ እዩ። እቲ ፕሮኖመን ይቕየር የለን ማለት እዩ። ፐርሰናል ፕሮኖመን ርኢናዮ ኣለና፣ ፖሰሲቭ ፕሮኖመን ርኢናዮም ኣለና፣ ፍራገ ፕሮኖመን ከኣ ሕጂ ክንሪኦ ኢና ማለት እዩ። ክሳብ ሸሞንተ ትሽዓተ ዝኾኑ ኣለዉ ፕሮኖመን እናበሉ ክንቅጽሎም ኢና ማለት እዩ። ንሎም መዓልቲ ግን እዚ ፍራገ ፕሮኖመን ዝበሃል ዘሎ ኸኣ እንታይ እዩ ንዝብል ኣብ ትርጉም እንተ ደኣ መጺና ማለት እዩ። Um Informationen zu bekommen, dieser Wort benutzt du in W-Fragen ማለት እዩ። እዞም W ወይ ከዓ W ዝበሃሉ ወይ ከዓ W-Fragen ዝበሃሉ ከም በዓል ባይሽፒል ክንሪኦ እንተ ደኣ ኮይንና ከዓ ንኣብነት እዞም ቬር ዝበሃሉ፣ ቫስ ዝበሃል፣ ቫሩም፣ ቬልሸ፣ ቪፊለ፣ ቪፊል፣ ቫን፣ und so weiter ማለት እዩ። ብዙሓት ኣለዉ ክንሓተሎም ንኽእል ነዚኦም ማለት እዩ። ሕጂ ክንሓትት እንከለና ዝጥቕሙና ነገራት ማለት እዩ። ብሓጺሩ ንሓደ ነገር ክንሓትት እንከለና ሲ ጥቕሙና ነገራት ማለት እዩ። እዚ ቬር ዝበሃል ዘሎ ንኣብነት ሕጂ ምን ማለት እዩ። ብትግርኛ ብታሽም እንተ መጺና እዚ ማለት እንታይ ማለት እዩ? ቬር ማለት ምን ማለት እዩ። ሶ ንሰብ ጥራይ ኢና ንጥቀመሉ ከዓ ንፐርሰን ማለት እዩ። ንፐርሰን ማለት እዩ። ኣብዚ ካልኣይቲ ባይሽፒል እንተ ኢልና ቫስ ማለት ከዓ ቫስ ኢልና ከዓ እንታይ ማለት እዩ። ንኣብነት ቫስ ማክስቱ እንተ ዛኸ ክኸውን ይኽእል እዩ፣ ሃንድልን ክኸውን ይኽእል እዩ፣ ንተግባር ክኸውን ይኽእል እዩ፣ ንስራሕ እውን ክኸውን ይኽእል እዩ ማለት እዩ። ቫስ ማክስቱ ንኣብነት እንታይ ትገብር ኣለኻ፣ እንታይ ትሰርሕ ኣለኻ እንተኾይኑ ቫስ ማክስቱ። ቬር ኢስት ዳስ እንተ ኢለ ከዓ ምን እዩ እዚ ማለት እዩ። ቬር ኢስት ዳስ፣ ኣብዚ ቬር ኢስት ዳስ እንተ ኢለ ምን እዩ እዚ? ፐርሰን እዩ ዝኸውን ዘሎ፣ ንፐርሰን ማለት እዩ። ቫስ እንተ ኮይኑ ከዓ ንዛኸ ንፐርሰን ንተግባር ማለት እዩ። ቮ ቮንስቱ ንኣብነት ቮ እንተኾይኑ ከዓ ኩሉ ግዜ ማለት ኣበይ ማለት እዩ፣ ቦታ ማለት እዩ። ብሓጺሩ ቦታ ማለት እዩ። ኣበይ ትሰርሕ፣ ኣበይ ትሰርሕ፣ ኣበይ ትመሃር፣ ኣበይ ትነብር፣ ኣበይ ትቕመጥ፣ ኣበይ ተወሊድካ፣ und so weiter ዝሕተቱ ብሓጺሩ ኩሎም ናተ ኣበይ ዝብል ቦታ እንተ ደኣ ኮይኑ ብቮ ንሓትት ማለት እዩ። ቮ ማለት ከዓ ኣበይ ማለት እዩ። ኣበይ። ዞ ቪ ማለት ከዓኒ ኣርት ክኸውን ይኽእል እዩ፣ ቫይስ ክኸውን ይኽእል እዩ ማለት እዩ። ቪ ጌትስ ዲያ ማለት እዩ። ከምዚ ኩነት ናትካ ሹሽታንድ ማለት ዝሓትት፣ ሹሽታንድ ናትካ ኩነታት ዝሓትት ቪ ጌትስ ዲያ። ንኣብነት ከመይ ኣለኻ ንብል ትብሎ ዝኾንካ ንሓደ ሰብ ቪ ጌት ኤስ ዲያ ንብሎ ማለት እዩ። ቪ ጌትስ ኤስ ዲያ ንብሎ። ኣዞ ቪ ማለት ሕጂ ሃው ከመይ ማለት እዩ። ቫን ኮምስቱ ማለት ቫን እንተ ደኣ ኮይኑ ከዓ መኣስ ማለት እዩ። መኣስ ማለት እዩ። እዚ ከዓ ልክዕ ንሳይት ማለት እዩ፣ ንግዜ ዝሓትት ማለት እዩ። ግዜ እንተ ደኣ ኮይኑ ቫን ኢልና ንሓትት። ቫን ንኣብነት መኣስ ኢኻ ትመጽእ፣ መኣስ ተማሂርካ፣ መኣስ ተወሊድካ። ኣብዚኣ እንታይ ኢልና ነርና? ኣብዚኣ ቮ ኣበይ ተወሊድካ? ኣብዚኣ እንታይ ኢልና? መኣስ ተወሊድካ? ቫን ሃስት ጌቦረን፣ መኣስ ኢኻ ተወሊድካ? ዞ ማለት ቫን እንተ ደኣ ኮይኑ ከዓ ሳይት ንግዜ ዝውክል እንተ ደኣ ኮይኑ ከዓ ቫን ኢልና ንሓትት ማለት እዩ። ኣብዚ ደን ቫሩም ከዓ ማለት ከዓ ምኽንያት ማለት እዩ፣ ግሩንድ ማለት እዩ። ቫሩም ከዓ ቫሩም ለርስት ዱ ዶች፣ ስለምንታይ ዶች ትመሃር ኣለኻ? ኦኬ፣ ስለምንታይ ትነብር ኣለኻ? ስለምንታይ ትሰርሕ ኣለኻ? ኢልና ክንሓትት እንከለና ከዓኒ ቫሩም ማለት ከዓ ስለምንታይ ማለት እዩ። ሕጂ ቬልሸ ማለት ከዓ፣ ቬልሸ ማለት ከዓኒ ኣየናይ ማለት እዩ። እዚ ከዓ ኣውስፋል እዩ፣ ምርጫ እዩ። ሕጂ ምርጫ እዩ። ቬልሸ ታግ ኢስት ሆይተ፣ ንኣብነት ሎም መዓልቲ ኣየናይ መዓልቲ እዩ? ሶኒ ድዩ፣ ረቡዕ ድዩ፣ ሓሙስ ኢልና ቬልሸ ታግ ኢስት ሆይተ ክንብል እንከለና ንጥቀመሉ ቬልሸ ማለት እዩ። ኣዞ እዚ እንተ ደኣ ኮይኑ ምናልባት ሕጂ ድግም ኣቢለ ከዓ ብታሽም ጌርና ክንሪኦ ኢና። ንኣብነት እዞም ቬር ማለት እንታይ ማለት እዩ? ምን ማለት እዩ። ሕጂ ቁርብ ዕብይ ቢልና ስፍሕ ኣቢልና ክንሪኦ መታን ቬር ማለት ምን ማለት እዩ። ቬን እንተ ደኣ ኮይኑ ከዓ ንምን ማለት እዩ። ቬን ማለት ከዓ ምን ማለት እዩ። ሕጆም እንታይ እዩ? ቬሰን ማለት ከዓ እንታይ ማለት እዩ? ኣየናይ ማለት እዩ። ኣየናይ፣ ናይ ምን ኢልና ንሓተሉ ማለት እዩ። ናይ ምን ኢልና ንሓተሉ ቬሰን ማለት እዩ። ሕጂ እዚ ቬር እንተ ደኣ ኮይኑ ኖሚናቲቭ እዩ። እዚ ቬን እንተ ደኣ ኮይኑ ኣኮዛቲቭ እዩ። እዚ ከዓ ቬን እንተ ኮይኑ ዳቲቭ እዩ። እዚ ከዓ ጀነቲቭ ማለት እዩ። እዚኦም ብምሉኦም ግን ንፐርሰን ጥራሕ እዩ ማለት እዩ። ንፐርሰን ጥራሕ ንሓተሉ ነገራት ማለት እዩ። ንፐርሰን፣ ንነገራት ዘይኮነስ ንፐርሰን ንሓተሉ ማለት እዩ። ንሰብ እንተ ደኣ ኮይኑ ማለት እዩ። ንኣብነት እዚ ቦርሳ ናይ ምን እዩ ክትኾንካ ቬሰን፣ እዚ ቦርሳ ናይ ቬሰን፣ ቬሰን፣ ቬሰን ኢልና ክንብል ማለት እዩ። ቬም እንተኮይኑ ከዓ ንምን ይህብካያ፣ ንምን ክቦ። ቬን ከዓ ንምን ማለት እዩ። ምን ማለት ከዓ ምን፣ ንምን። ቬር ዜሄ ኢሽ፣ ንምን እየ ዝርኢ ዘለኹ። ቬን ዜሄ ኢሽ፣ ንምን እየ ዝርኢ ዘለኹ። ቬር ከዓ ቬር ቢን ኢሽ፣ ምን የነ፣ ንኣብነት ክንብል ንሓተሉ ማለት እዩ። ንኣብነት ኣብ ባይስፒል ተዳ ኮይንና ቬር ተዳ ኮይንና ሕጂ ሱብጀክት ኖሚናቲቭ ኢልና ናብ ዝሓለፈ ተማሂርና ነርና ማለት እዩ። እዚኣ ቬር ማለት ሕጂ ምን ማለት እዩ። ሱብጀክት ኸ ኖሚናቲቭ ክኸውን ኣሎ ማለት እዩ። ኣብዚኣ እንተ ኣብ ባይስፒል ተዳ መፂና ሕጂ ቬር ሩፍት ኣን፣ ቬር ሩፍት ኣን ማለት ሕጂ ቬር ሩፍት ኣን ምን ይደውልለይ፣ ምን ይደውልለይ ማለት ቬር ሩፍት ኣን ማለት ሽዑ ንኣብነት ፔተር ሩፍት ኣን፣ ፔተር ንዓይ ተዳ ደውልለይ እንተኾይኑ ፔተር ሩፍት ኣን፣ ቬር ሩፍት ኣን፣ ምን ይደውሉ? ኦኬ፣ ፔተር ሩፍት ኣን ካን ማለት ሕጂ እዚኣ ኣንሩፈን እንድያ ትኸውን ዘላ። እዚኣ ትግድስና ዘላ ሕጂ እዚኣ ቬር እያ። እዚኣ ቬር ምን ይደውሉ ንምባል ማለት እዩ። ኣብዚኣ ንኣብነት ቬን እንተልና ከዓ ዲሬክት ኦብጀክት ኢልና ነርና፣ ኣኩዛቲቭ ኢልና ነርና። ዲሬክት ኦብጀክት ከዓ ቬን ንምን ማለት እዩ። ንምን ንኣብነት ቬን ዚስቱ ንምን ትርኢ ኣለኻ፣ ቬን ዚስቱ ንምን ትርኢ ኣለኻ፣ ንምን ዲሬክት ኦብጀክት ትኾን ኣሎ ማለት እዩ። ኣብዚኣ እንተ ኣስተውዒልና ኣብዚኣ ሱብጀክት ትኾን ኣላ፣ ኣብዚኣ ቬን፣ ኣብዚ ከዓ ኦብጀክት ትኾን ኣሎ። ኦብጀክት ነገራት፣ ነገራት ማለት እዩ። ሱብጀክት ከዓኒ ገባር ማለት እዩ። ከምዚ ሓዳግን ገባር ማለት እዩ። ዝገብር ዘሎ ኣካል ሱብጀክት ማለት እዩ። ከም በዓል ኢሽ፣ ኤር፣ ዚ፣ ኤስ ዝኣመሰሉ እዞም ቪያ ዝኣመሰሉ ማለት እዩ። ኣብዚኣ ንኣብነት ኢሽዝየ ማርያ፣ ኣነ ኢሽዝየ ንምን? ንማርያ፣ ንማርያ እርእያ ኣለኹ። ቬም ዚስቱ ንምን ኢኻ ትርኢ ዘለኻ ኢሉ ሓቲትኒ ምሽ? ኣነ ኸዓ ኢሽዝየ ንኣብነት ሰላም ክብል ይኽእል እየ፣ ኢሽዝየ ፍናን ክብል ይኽእል እየ፣ ኢሽዝየ ሃብተኣብ ክብል ይኽእል እየ። ኦን ዘ ዋይተር ትርእዮ ዘለኹ ኣካል ዋላ ስምና ፀዊዕና እውን ክንብሎ ንኽእል ኢና ማለት እዩ። እንተዘይኮይኑ ከዓ ነዚኣ ቀይርና እውን እዚኣ ዘላ ሃብቴ ዘላ ንኣብነት ሃብተኣብ ትዳልያ ኣብዚኣ ኢሽዝየ እታ ሃብተኣብ ዘላ ሽዑ ካብ ኤር ንብል ኢን ንብል ማለት ኣኩዛቲቭ ንገብሮ። ኢን፣ ኢሽዝየ ኢን ከዓ ንብል ማለት እዩ። ኣዞ እንተ ደኣ መፂና ቬም ማለት ከዓኒ፣ ቬም ማለት ከዓ ንምን ማለት፣ ምን ማለት፣ ሶሪ፣ ምን ማለት እዩ። ኢንዳይሬክት ኦብጀክት ማለት እዩ። እዚ ከዓ እንታይ ማለት ኢንዳይሬክት ኦብጀክት ከዓ ዝተማሂርና ነርና ዳቲቭ ማለት እዩ። ዳቲቭ። እዛ ዳቲቭ ንሃና ክንቅፅል ኢና ትምህርትና። ዳቲቭ ሙሉእ ሙሉእ ኣይወዳእና ኢና ትምህርቲ ክንቅፅል ኢና ግን። እንተ ደኣ መፂና ኣብዚ ሽዑ ቬም ጊብስቱ ዳስ ቡኽ ንምን ኢኻ ሂብካያ እቲ መፅሓፍ? ማለት መፅሓፍ ሲ ንምን ሂብካያ እቲ መፅሓፍ? ሽዑ ንስኻ እቲ መፅሓፍ ንምን ከም ዝሃብካያ ማለት ኢሽ ጌበ ኤስ። እዚኣ ኤስ እዚኣ ሕጂ ካበይ ትመፅእ ዘላ? ካብዚኣ ዳስ እያ ትመፅእ ዘላ። ካብዛ ዳስ ቡኽ እዚኣ፣ ካብ ዳስ ቡኽ ካብ ንብል ኢሽ ጌበ ዳስ ቡኽ ማይነን ፍሮይንደ ካብ ንብል ነዚኣ ዳስ ቡኽ ኤስ ጌርና ክንትክእ ኣለና። ምክንያቱ ዳስ ስለ ዝወስድ ማለት እዩ። ኢሽ ጌበ ኤስ ማይነን ፍሮይንደ። ንዕኡ ነቲ መፅሓፍ ንምን ሂበዮ? ንዓርከይ ሂበዮ ማለት እዩ። The next ቬሰን ከዓ፣ ቬዘሰን ከዓ፣ ቬዘት ማለት እዩ። ጀነቲቭ ማለት ቬዘት ከዓ፣ ቬዘት ማለት ከዓ ሃበን ማለት እዩ። ከምዚ ዋንነት ማለት እዩ። ዋንነት ማለት እዩ። ንኣብነት ቬሰን ታሸ ሊክት ሄር፣ ናይ መን እዩ ታሸ እዚ ኣብዚ ዘሎ? ናይ መን ታሸ እዩ ዘሎ ንብል ተኾና ሕጂ ቬሰን ታሸ ሊክት ሄር እንተልና ዝጌሆርታ ኣና። ሕጂ ዝጌሆርታ ኣና። እዚኣ ዝጌሆርታ ኣና ዘለና ንኣብነት ናይ ኣና ቦርሳ እዩ ንምባል ማለት እዩ። ናይ ኣና ቦርሳ እዩ። ኣብዚኣ ቬሰን ታሸ ሊክት ሄር፣ ናይ መን ቦርሳ እዩ ዘሎ? ናይ መን ቦርሳ እዩ ዘሎ እንተልና ዝጌሆርታ ኣና ማለት እዩ። ዝጌሆርት ፍናን፣ ዝጌሆርት ሰላም ኢልና ኣብዚ ደለናዮ ክንእቱ ንኽእል ኢና። ኣብዚ ደለናዮ ስም ክንገብር ንኽእል ኢና። ናይቲ ዋና ማለት፣ ናይቲ ዋና ኣብዚ ክንእትዎ ንኽእል ኢና ማለት እዩ። ኣብዚ እዚ እንተ ደኣ ኮይኑ ሽዑ እቲ ቫስ ማለት ከዓ ሕጂ ንርኣዮ። ቫስ ከ እንታይ ማለት እዩ? ቫስ ከ ማለት እንታይ ማለት እዩ? ቫስ እንተ ደኣ ኮይኑ እዚኦም እዚ ክንሪኦም ዝፀናሕና ግን፣ ሶሪ፣ እዚኦም እዚ ክንሪኦም ዝፀናሕና እዚኦም ብምሉኦም ማለት እዩ ንምንታይ ንብል ኣለና? ንፐርሰን ጥራሕ እዩ። ንነገራት እንተ ደኣ ንፐርሰን ማለት ንሰብ እንተኮይኑ ጥራሕ ኢና ንሓቶ። ንሰብ ንሓተሉ እንከለና በዚኦም ገርና ንሓትት ማለት እዩ። ንሰብ እንተዘይኮይኑ ግን፣ ንሰብ እንተዘይኮይኑ ግን ቫስ ኢልና ኢና ንሓትት ንነገራት ማለት እዩ። ኣብ ኣኩዛቲቭ ወይ ከዓ ኣብ ኖሚናቲቭ ተማሂርና ነርና፣ ቁቁ ትንፋ ኣቢልና ነርና። ኣሎ ንኣብነት ቫስ ማለት ከዓ ብትግርኛ ትርጉም እንከሎ እንታይ ማለት እዩ? ዲንጎ ክኸውን ይኽእል እዩ፣ ሃንድሉንግ ከዓ ተግባር ክኸውን ይኽእል ማለት እዩ። ንኣብነት ኣብ ባይስፒል እንተ ደኣ ኮይናስ ቫስ ማክስቱ፣ ቫስ ማክስቱ እንተ ደኣ ኢለ ሕጂ ቫስ ማክስቱ እንተ ደኣ ኢለ ኢሽ ለርነ ዶሽ። ቫስ ማክስቱ ኢሽ ለርነ፣ እንታይ ትገብር ኣለኻ? ኢሽ ለርነ ዶሽ። ኣነ እንታይ ይመሃር ኣለኹ? ዶሽ ይመሃር ኣለኹ እብል ኣሎ ማለት እዩ። ኣዞ ቫስ ኮስት፣ ቫስ ኮስት ዳስ፣ እዚ ክንደይ ዋግኡ? ንኣብነት ቫስ ኮስት ዳስ፣ እዚ ክንደይ ዋግኡ? ኤስ ኮስት 10 ዩሮ፣ 10 ዩሮ ዋግኡ። እቲ ቫስ ሕጂ እንታይ ይኾኖ? ንነገራት ንዲንገ እዩ ዝኾን ዘሎ፣ ንዲንገ ወይ ከዓ ሃንድልን ተግባር ማለት እዩ። ሕጂ እዚ ሃንድልን እዚኣ ትኾን ኣላ፣ ቫስ ማክስቱ እዚ እቲ ምስራሕ ዝኾን ዘሎ እንታይ ይኾኖ? ተግባር ይኸውን ኣሎ ማለት እዩ። እቲ ለምምሃርሲ ተግባር ይኸውን ኣሎ ማለት እዩ። ኣዞ ዘን ቬልሸ እንተ ደኣ መፂና ከዓኒ፣ ቬልሸ እንተ መፂና ከዓ እዚ ንርኣዮ። ቬልሸ፣ ቬልሸ ዝኾን ኣላ ብምልአን ማለት እዩ። እዚ ምስ ኣድጀክቲቭ እውን ምትሕሓዝ ኣለዎ። ሓደ ምርጫ እንዲ ኣውስቫል እንዲ ምርጫ ማለት እንዲ ሕጂ ከምዚ ኣየናይ ማለት እንዲ ኣየናይ። ንኣብነት ኣየናይ ማለት እዩ። ሕጂ መምሳ ሽሙ ግን ይኸይድ እዩ። ሕጂ ንኣብነት ባይስፒል ተደኣ ከይድና፣ ኣብቲ ባይስፒል ክንከይድ ኢና። ቬልሸር ፊልም ሎይፍት ሆይተ። ኣየናይ ፊልም እዩ ሎም መዓልቲ ዘሎ ወይ ከዓ ዝጅምር? ኣየናይ ሎም መዓልቲ፣ ኣየናይ ተኸታታሊ ፊልም ኣየናይ እዩ ዘሎ ሎም መዓልቲ ፊልም ንብል ተኾና ቬልሸር ፊልም ሎይፍት ሆይተ። ሕጂ ኣብዚኣ እንተ ኣስተውዒልና ሕጂ እዛ ፊልም እዚኣ ስለምንታይ ኣብዚኣ welcher ኢልና ኣለና እንተዛ ኢልና ክንቅፅል ኢና። መጀመርያ ሓንቲ ተን ክልተ Beispiel ክንርኢ ኢና። Welche Bluse kaufst du ደልና ሕጂ ኣየናይ ካምቻ ማለት እዩ። ኣየናይ ካምቻ ካ ገዚእኻ ትገዝእ? Welche Bluse kaufst du? ኣየናይ ካምቻ ካ ትገዝእ? ፃዕዳ ካ ትቀይሕ፣ ቀይሕ ካ ትገዝእ፣ ፀሊም ካ ትገዝእ? ኣይተፈልጠን ማለት እዩ። ግን ይሓትት ዘሎ welches Buch liest du እንተልና ኣየናይ መፅሓፍ ኢኻ ተንብብ? ኣየናይ ግን ነቲ ኣብዚአን ፍልልየን ኣስተውዒልና ራእይዎ። ኣብዚኣ ER ትውዳእ ኣላ፣ ኣብዚኣ E ትውዳእ ኣላ፣ ኣብዚኣ ES ትውዳእ ኣላ። እንታይ እቲ ፍልልይ ተባሂሉ? ፍልልይ ኣብዚ እዚኣ ፊልም እዚኣ ኣርቲክል ናታ der እያ ትወስድ። Der ዝወስድ ተደኣ ኮይኑ ስለ ዝኾነ ኢና ንምሃር ኣርቲክል ከዓ በቲ ሓደ ወገን ከዓ ንምሃር ዘለና ማለት እዩ። እዚኣ welche Film ትብል ዘላ እታ ፊልም ኣርቲክል ናታ der ስለ ትወስድ ኣብዚኣ ክንሓትት እንከለና ከዓ እንታይ ትኾን ማለት welcher er ትኾን ማለት እዩ። እዚኣ ከዓ welche ትኾን ዘላ ከዓ ኣርቲክል ናታ እዚኣ Bluse die ስለ ዝኾነ ማለት እዩ። Die ስለ ዝኾነ welche ንብል ማለት ክንሓትት እንከለና ከዓ ክንፅሕፍ እንከለና welche ንብሎ። እዚኣ እንተ ደኣ ኮይና ከዓ Buch ማለት ከዓ መፅሓፍ ማለት እንዲ das Buch ኢና ንብል ማለት። ካብ das Buch ከዓ ሽዑ እንታይ ትኾን ኣላ ማለት እዩ? Welches ከዓ ትኾን ማለት እዩ። Welches Buch liest du ከዓ ኣየናይ መፅሓፍ ኢኻ ተንብብ? ሕጂ እቲ ፍልልይ ማለት እዩ ኣየናይ እዩ? እዚአን እየን እንትኾና ዘለ ዝፈላለየን ዘለዋ። ስለዚ እዚአን ምፅናዕ ኣዝዩ ኣገዳሲ፣ ኣርቲክል ምፅናዕ ኣገዳሲ። ብመዓልታዊ እምበኣር ነዚ ስለ ዝኾነ ኢና ንሕና ከዓ ኣርቲክል ከዓ ኢልና ብዙሕ ግዜ ንደጋግሞ፣ ብዙሕ ግዜ ከዓ ብዛዕባ ኣርቲክል ሸል ንብል ማለት እዩ። Also nächste dann. እዚ welche mit Präpositionen ከዓ oft mit Präpositionen ይኸይድ እዩ። እዚ ተዛምፂና ንኣብነት mit welchen Freunden gehst du ins Kino ኢልና ኣለና። ምስ ናይ ዓርክኻ ኢኻ ክትከይድ ናብ ክለብ ማለት እዩ። ሕጂ ኣብዚኣ እንተ ደኣ ኣስተውዒልና ስለምንታይ ኣብዚኣ welcher ኢልና ኣለና? ኣብዚኣ welcher ኢልና ኣለና። ኣብዚኣ ኣርቲክል እዚኣ Freunden እንተ ደኣ ኢልና፣ Freunden እንተ ደኣ ኢልና die ትወስድ። Die ትወስድ ኣርቲክል ከ ኣብዚ እንታይ ኢልና ነርና ማለት እዩ? Die ትወስድ ኣርቲክል ከ ኣብዚ እንታይ ኢልና ነርና? Welche ኢልና ነርና። ኣብዚኣ ግን mit welcher ንብላ ኣለና። ስለምንታይ እንተ ደኣ ኢልና mit ስለ ዘሎ። Mit ኩሉ ግዜ ዳቲቭ እዩ። Mit ኩሉ ግዜ ዳቲቭ እዩ። ምክንያቱ mit እንተ ደኣ ኢልና ኩሉ ግዜ ዳቲቭ እዩ። 100% ማለት እዩ። 100% ዳቲቭ እዩ። እዚኣ Freunden ሕጂ ዘላ ኣብ ዳቲቭ ክትከውን ከላ ከዓ die ዝነበረ ሕጊ ማለት እዩ። Die ዝነበረ ናብ እንታይ ይቕየር ማለት እዩ? ናብ der ይኸውን። ናብ der ይኸውን። ናብዚ der እዚ ትመፅእ ማለት እዩ። Der እንተ ደኣ ኮይኑ ከዓ እዚኣ እንታይ ትኸውን ኣላ ማለት እዩ? Welcher ከዓ ትኸውን ማለት እዩ። Welcher። ስለዚ እቲ ትሪክ እዚ እምበኣር እቲ ሕጊ ናይቲ ግራማቲክ ናይቲ ሕጊ እዚ። እዚኣ ኸ ልክዕ ማለት እዩ። ንኣብነት ኣብዚኣ ካልኣይቲ እንታይ ሽምና ኣላ? An welches Problem denkst du? ኣበየናይ ፀገም ኢኻ ትሓስብ ዘለኻ? Denkst ማለት denken። Ich denke an dich፣ ንኣብነት ich denke an dich፣ ንኣብነት ብዛዕባኻ ሓስብ ኣለኹ፣ ብዛዕባኻ ሓስብ ኣለኹ እንተኾና ich denke an dich ንምንታይ ኢልና? እዚኣ ፕሮብሌም ከዓኒ ኣርቲክል ናታ das Problem እያ ትኸውን። Das Problem እንተ ደኣ ኮይና፣ ኣብ das Problem እንተ ደኣ ኮይና፣ ሽዑ እሳ ከዓኒ እዚኣ das Problem እዚኣ እንታይ ትኾን ኣላ ማለት እዩ? Welches ከዓ ትኾን ኣላ። Welches ከዓ ምስዚኣ ትኾን ኣላ ማለት እዩ። An welches Problem denkst du ከዓ ንብል ማለት እዩ። Also ምናልባት ናይዚኣ ተረዲኣትና ክትከውን ተስፋ ይገብር ማለት እዩ። Was ተረዲኣትና ክትከውን፣ እቲ welche እውን ተረዲእና ክትከውን ከዓ ተስፋ ይገብር ማለት እዩ። ኣብ ቀጻሊ ካልእ እንታይ ኣሎ? እቲ wo ዝበሃል ከዓኒ Wo-Fragen። Wo-Fragen ዝበሃል ከዓ Ortendeutung ማለት እዩ። Ort ማለት ቦታ ማለት እዩ። ሕጂ wo እንታይ ኢልና ነርና? ቦታ፣ ኣበይ። Ort። Richtung ማለት ከዓኒ ኣንፈት ማለት እዩ። ኣንፈት፣ ኣንፈት ማለት እዩ። ኣንፈት። ንኣብነት wo እንተ ኢልና ሕጂ Ort ወይ ከዓ wo ohne Bewegung ማለት እዩ። ምንቅስቃስ ዘይብሉ ማለት እዩ። ምንቅስቃስ ዘይብሉ እንተ ደኣ ኮይኑ Ort ማለት እዩ። ምንቅስቃስ Ort ቦታ ማለት እዩ። ንኣብነት wo bist du? Wo bist du ደኣ ኢለስ ኣበይ ኣለኻ? Wo bist du ደኣ ኢለስ፣ wo እንተ ደኣ ኢለስ ኣበይ ኣለኺ፣ ኣበይ ኣለኻ ማለት እዩ። ኣበይ ኣለኺ፣ ኣበይ ኣለኻ ማለት እዩ። Also ich bin ንኣብነት ገዛ ተኣሊኻ ich bin zu Hause፣ ich bin in der Arbeit፣ ኣብ ስራሕ ኣለኹ። Wo ንእግረ መንገደይ ካልእ፣ wo ኩሉ ግዜ ዳቲቭ እዩ ከዓ። ኩሉ ግዜ wo ከዓ ኩሉ ግዜ ዳቲቭ እዩ ማለት እዩ። Also wohin እንተ ደኣ ኮይኑ ከዓ፣ wohin ማለት ከዓ ናበይ ማለት እዩ። ሕጂ bewegen hin ኣለዎ፣ እዚ ምንቅስቃስ ኣለዎ ማለት እዩ። Wohin Richtung ኣለዎ። ሕጂ Richtung ማለት ከዓ ኣንፈት ማለት እዩ። ሕጂ ኣንፈት ኣለዎ። ካብዚስ ናብዚ ንኸይድ ኣለና ማለት እዩ። ኣብዚ ገጽና ኣንፈት ገጽና ንኸይድ ኣለና ማለት እዩ። Wohin እንተ ደኣ ኢልና ሕጂ Richtung ክኾን ኣሎ። Wohin ናበይ ይኾን ኣሎ። ንኣብነት wohin gehst du ናበይ ትኸይድ ኣለኻ ማለት እዩ። Wohin gehst du ናበይ ትኸድ ኣለኺ ክትርጎም እንከሎ ናብ ትግርኛ wohin ማለት ሕጂ ናበይ ማለት እዩ። Also dann ንኣብነት ich gehe ins Kino፣ ich gehe ins Kino እንተ ኢለ ich gehe ins Kino ከዓ ናብ ክለብ እኸይድ ኣለኹ። Ich gehe ins Kino። ምናልባት እዚኣ ins ትብል ዘላ ብዛዕባ እዚኣ ደሓን ካልእ መዓልቲ ክንመሃር ክንፍትን ኢና፣ ግን ንእግረ መንገዲ ንሕጂ ግን እዚኣ Kino das ስለ ትወስድ እታ das ኢን ተደምሮ ዳስ፣ ኢን ተደምሮ ዳስ፣ ካብታ ዳስ ሓንቲ ኤስ ወሲዶም እዚኣ ኢን ስለ ዘላ ኸ ነታ ኤስ ኣብ ምፅኦም ኢንስ ገይሮማ ሽዑ። Ich gehe ins Kino ካብ ከምኡ ዝወስድ ግራማቲክ ኣሎ። ንሱ ቀስ ኢልና ክንማር ኢና ማለት እዩ። ኣዞ woher ማለት ከዓኒ፣ woher ማለት ከዓ Herkunft ማለት ወይ ከዓ ብቬገን ሄር ማለት እዩ። እዚኣ ሂን ማለት እዩ፣ ካብ ዘለኻዮ ናብዚ ትኸይድ ማለት እዩ። እዚ ግን ካብ እቲ መበቆል ማለት እዩ፣ ካበይ ማለት እዩ። ካበይ woher ማለት እዚኣ ናበይ፣ እዚኣ ናበይ እንተ ደኣ ኮይና እዚኣ ከዓኒ ካበይ ማለት እዩ። ንኣብነት ካበይ ኢኻ መፂኻ፣ ንኣብነት ካበይ ኢኻ መፂኻ፣ woher kommst du፣ ካበይ ኢኻ መፂኻ፣ woher kommst du፣ ካበየናይ ሃገር ኢኻ፣ ካበየናይ ቦታ ኢኻ መፂኻ። Ich komme aus Eritrea። Ich komme aus Eritrea ክንብል ማለት እዩ። ካበይ መፂኻ፣ woher kommst du ጀንላይት ካበይ ኢኻ መፂኻ፣ Ich komme aus Eritrea ከዓ ንብል። ኣዞ ምናልባት ኣብዚኣ ተራዲና ክንከውን ተስፋ ይግብር ማለት እዩ። እዚአን wo ማለት ኣበይ ማለት እዩ። wohin ማለት ከዓ ናበይ ማለት እዩ። woher ማለት ከዓኒ ካበይ ማለት እዩ። ካበይ ማለት እዩ። ኣዞ ካልእ wann ማለት ከዓ፣ wann ማለት ከዓ Zeit ማለት እዩ፣ ግዜ። Wann ማለት ከዓ Zeit፣ ግዜ ማለት እዩ። ሕጂ wann beginnt der Film፣ መዓስ እያ ትጅምር እታ ፊልሚ? Wann beginnt፣ beginnen ማለት ምጅማር ማለት እዩ። Wann beginnt der Film ማለት ከዓ እታ ፊልም መዓስ እያ ክትጅምር ንምባል ንጥቀመሉ ማለት እዩ። Um 20 Uhr፣ um 20 Uhr 7 oder ክንብል ከለና ብዙሕ ኣብዚ ናይ ሰዓት ብዙሕ ነገር ኣለዎ ክንብለሉ ንኽእል ማለት እዩ። ንኣብነት 8፣ ብዛዕባ ሰዓት ድሓን ኣብ ካልእ መዓልቲ ክንምሃር ክንፍትን ኢና፣ ግን ንኣብነት ከምዚ halb 7 እንተ ደኣ ኮይኑ፣ ኣብ 6 ፈረቓን ክንብል፣ 6 ፈረቓን ክንብል እንተ ደኣ ኮይንና ሕጂ halb 7 ንብል ማለት እዩ። 6 ፈረቓን ሰዓት ተልዩ halb 7 ንብል። 1 ሰዓት ኣደንጉ ቢልና ንዛረብ፣ ኣቐልጥፋ ቢልና ንዛረብ ማለት እዩ። እቲ ድሕሪት ዘሎ ሰዓት ንዑ ኢና ንጠቅሶ ማለት እዩ። ኣብኡ ኣሎ ቁሩብ ናይ ሰዓት ዘጠራጥር እምበር እቲ እስካብ ፈረቓ ዘሎ፣ ካብ ፈረቓ ክሳብ ሙሉእ ዘሎ ሰዓት ብዙሕ ዘጠራጥር ኣይኮነን። ሓንቲ ጥራይ ሰዓት ዘጠራጥራ፣ ንሳ ኸዓ ድሓን ቀስ ኢልና ብዛዕባ ሰዓት ክንመሃር ኢና ማለት እዩ። Warum፣ wieso፣ weshalb፣ እዚ ኸዓ Grund፣ Ursache ማለት እዩ፣ ከም ጠንቂ ማለት እዩ። Warum ስለምንታይ፣ wieso and weshalb ከዓ ከምታ ቀዲምና ዝገለጽናዮ ምኽንያት ማለት እዩ ብሓጺሩ። ስለምንታይ፣ ስለምንታይ ማለት ከዓ ንኣብነት warum lernst du Deutsch ከዓ ሓንቲ ወይ ኢልና ማለት እዩ። Warum lernst du Deutsch፣ ስለምንታይ ዶች ትመሃር ኣለኻ? Also, weil ich in Deutschland studiere. Weil ich in Deutschland studiere። እዛ weil ትብል ዘላ ሕጂ ምኽንያቱ ማለት እያ። ምኽንያቱ እንተ ደኣ ኢልና፣ እዚኣ weil እንተ ደኣ ኢልና፣ ቨርብ ኸዓ ኣብ ኤንደ ክኸውን ኣሎ ማለት እዩ። Ich studiere፣ ንኣብነት ich studiere እንተ ደኣ ኢልና፣ weil ተጠቂምና ኣለኻ፣ weil ich in Deutschland studiere ኸዓ ንብል ማለት እዩ። Also፣ እዚ wie ማለት ከዓ Art oder Weise፣ Zustand፣ ኩነት ገለ ክኸውን ይኽእል እኒአ ኣለና። ኣብዚ ዓንቶ ገሊፅና ስለ ዘለና ሕጂ ሕልፍ ሕልፍ ክንብሎ ኢና። Wie geht's dir፣ ንኣብነት ከመይ ኣለኻ፣ ከመይ ኣለኺ ንብሎ ማለት፣ ንብል ማለት እዩ። Gut, danke፣ ጽቡቕ፣ gut, danke und dir ክንብልና። Wie heißt du፣ ምን ሽምካ? Wie heißt du፣ ምን ሽምካ? Ich heiße Jan፣ ich heiße ሰላም፣ ich heiße ፍራን፣ ich heiße ኣብ፣ ተኣብ ክንብል ይኽእል እየ። Also, wie lange bleibst du? Wie lange bleibst du? ንኽንደይ ኢኻ ክትጸንሕ ኣብዚ? ንኽንደይ ኢኻ ክትጸንሕ ኣብዚ? Wie lange? Zwei Wochen፣ drei Wochen፣ einen Monat ክንብል ንኽእል ኢና። ደሊና ዘለና ኣብዚ ክንጠቅስ ንኽእል ኢና ማለት እዩ። Also, wie oft trainierst du ማለት ንኽንደይ ግዜ ኢኻ? ሕጂ ኣብዚኣ ኣነስተውዕል ሕጂ። ኣብዚኣ wie lange እንተ ደኣ ኮይኑ፣ wie lange bleibst du? ንኽንደይ መዓልቲ ኢኻ ክትጸንሕ? ኣብዚኣ ኸዓ wie oft፣ ክንደይ ግዜ፣ ንኽንደይ ሻዕ ማለት ንኽንደይ ግዜ ኢኻ? ንኽንደይ ግዜ? እዚኣ ክንደይ ንውሓት ኢኻ ትጸንሕ ማለት እዩ። ክንደይ ግዜ ንውሓት ኢኻ ትጸንሕ? ኣብዚ ኸዓ ክንደይ ግዜ ትገብራ ማለት እዩ። ንኣብነት ኣብ ሰሙንሲ ከምዚ Zeitadverbien ዝበሃሉ ኣለዉ። ንኣብነት oft፣ selten፣ manchmal፣ nie ገለ ዝበሃሉ ማለት በብደረጃኦም 100፣ 80% እናበሉ ዝኾኑ ማለት እዩ። ሕጂ እሶም ከዓ wie oft trainierst du? ሕጂ እሱ እንተ ደኣ ኮይኑ ንኣብነት dreimal pro Woche፣ zweimal pro Woche፣ einmal pro Woche oder immer፣ jeden Tag ማለት እዩ። Immer ትግብር ተኾንካ immer ትብል ትኽእል ኢኻ። እቲ ትገብሮ wie oft እንተ ደኣ ኮይኑ ሕጂ እቲ መዓልታዊ እንገብሮ ስራሕ ማለት እዩ። Also, wie viel oder wie viele፣ Menge፣ እዚ ኸዓ Menge oder Zahl ማለት እዩ። Wie viel oder wie viele ኸዓ Menge and Zahl ማለት እዩ። ሕጂ እቲ wie viel ማለት እንተ ደኣ ኮይኑ unzählbar ማለት፣ unzählbar ማለት ከዓ ንዘይቁጸር እንተ ደኣ ኮይኑ፣ wie viel እንተ ደኣ ኮይኑ ንዘይቁጸር ነገር ማለት እዩ። ኣብ Beispiel እንተ ደኣ ኮይና wie viel Geld hast du፣ ንኣብነት ክንደይ Geld፣ wie viel Geld hast du፣ ክንደይ Geld ኣለካ? Geld ኣይቁጸርን እዩ ማለት እዩ። ስለዚ wie viel Geld hast du ማለት እዩ። Geld ኣይቁጸርን እዩ። ሕጂ Geld ናትካ ንኣብነት ንሕና ሒዝና ዘለና Geld ክንቁጸር ይኽእል እዩ፣ ግን ናይ ዓለም ሙሉእ ክቁጸር ስለ ዘይክእል wie viel Geld hast du ኸዓ ንብል ማለት እዩ። Wie viel እንተ ደኣ ኮይኑ ኸዓ zählbar ማለት እዩ። Wie viele ኸዓ እንተ ኮይኑ ኸዓ zählbar ማለት እዩ፣ ዝቁጸር ማለት እዩ። Wie viele Bücher hast du፣ ክንደይ መጽሓፍቲ ኣለካ? ክንደይ መፅሓፍቲ ኣለካ፣ ክንደይ ቢሮ ኣለካ ንብል እንተ ደኣ ኮይና ኸዓ wie viele እንተ ኮይና እዚአን ፍልልይና ኣበይ ይኾን ኣላ ጣይ? ኣብዚኣ ጥራሕ ትኾን ዘላ። ኣብዚኣ e ትውስኽ ኣላ፣ ኣብዚኣ e ትውስኽ ኣላ። ኣብዚኣ ግን e የብላን። Wie viel ዝቁፀር፣ እዚ ዘይቁፀር እንተ ደኣ ኮይኑ wie viele እንተ ደኣ ኮይኑ ኸዓ ዝቁፀር ማለት እዩ። ንኣብነት welche und was für ein ትብል ዘላ ከዓኒ እዚኣ ምናልባት ኣብ ቀፃሊ ክንሪኣ ንኽእል ኢና። ቁሩብ ንውሕ ትብል፣ እቲ ትምህርቲ ምታን ንውሕ ከይብለና ኣብ ቀፃሊ ርኢና፣ ናቱ ናይዘን ሰለስተ ርኢናየን ዘለና ማለት እዩ። ናይዘን ሰለስተ ርኢናየን ዘለና፣ እንታ ሽሙ ኣብ ቀፃሊ ክንርእዮ ኢና ማለት እዩ። ኡብ እናገበርና ልም እናገበርና ንሰለስቲአን ክንደጋግመን ኢና። ድሕሪኡ ናብተን ዝቕፅላ፣ ድሕሪኡ ናብቲ ዝቕፅል ዘሎ እንታ ሽሙ ክንከይድና ማለት፣ ናብቲ ዝቕፅል ዘሎ ትምህርትና ክንከይድና ማለት እዩ። እቲ ትምህርቲ ንኣብነት እዚአን ርኢናየን ኣለና። እዚ ፐርሰናልፕሮኖመን ርኢና ኣለና፣ እዚ ፖሰሲቭፕሮኖመን ርኢና ኣለና፣ ፍራገ እውን ርኢና ኣለና። ሕጂ ተሪፈና ዘለዋ እዛ ፐርሰናልፕሮኖመን እዚኣ፣ ፐርሰናልፕሮኖመን im ኣኮዛቲቭ und ዳቲቭ ኣለና። ብዛዕባ እዚኦም ንእሽተይ ክንብል ኢና። ሬላቲቭፕሮኖመን ከዓ ከም በዓል mich፣ dich፣ sich፣ uns፣ euch ዝበሃሉ ከዓ ሰሚዕናዮም ንኾን ኢና። ብዛዕባ እዚኦም እውን ኣለና። እዞም ዴሞንስትራቲቭ ዝበሃሉ ከዓ ንበዓል dieses፣ diese ገለ ዝበሃሉ ከዓ ኣለዉ። ሬላቲቭፕሮኖመን ከዓ ከም በዓል der፣ die፣ das፣ welche፣ welche፣ welches ዝበሃሉ እዚኦም ከዓ ክንዛረብ ፀኒሕና። ኣብ መንጎ die ነቲ ዝተዛረብናዮ ብ die ጌርና ክንትኮ ንኽእል፣ ነቲ ዝተዛረብናዮ ብ der ጌርና ክንትኮ ንኽእል፣ ብ das ጌርና ክንትኮ ንኽእል፣ ብ welche ጌርና ክንትኮ ንኽእል። ብዛዕባ እዚኦም እውን ኣለዉ። ካልኦትን ብዛዕባ እዞም ኢንዲፊኒቲቭፕሮኖመን ዝበሃሉ jemand፣ niemand፣ etwas፣ nicht mal፣ alle፣ einige፣ viele፣ wenige ገለ ዝበሃሉ እውን ኣለዉ። ብዙሓት ባይሽፒላት ኣለዉ። እዚኦም ብባይሽፒል ጌርና ክንሪኦም ንፍትን ኢና። ክሳብ ሽዑ ግን ኣብ ዘለኹም ሰላም ጥዕናን ይምነ። ናይ ሎም መዓልቲ ቪድዮ ምናልባት ንውሕ ዝበለት ትምህርቲ እያ ነይራ፣ ግን ይጠቕመና ክሳብ ዝኾነ ንስኻትኩም ከዓ ሓደ ግዜ ንውሕ ምባል ካይንፅላ ኢና። ብዝተረፈ ግን ኣብ ዘለኹም ሰላም ጥዕናን ይምነ። ብቃል ፍትሒ ክሳብ ንሰላም ንራኸብ። ሰላም ቀንዩ።